ዕዙዝ ሰላምታና ተቐበሉ። ፈነውና ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ዓርቢ 10 ግንቦት ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜና ሒዘልኩም ቀሪበ ዘለኹ ሻም ተወልደ። ንምክትታልኩም ብኽብሪ እናዓደምኩ ብቐንዲ ርእስተ ዜና እፍልም። ኣመሓዳሪ ዞባ ደቡብ ቀይሕ ባሕሪ ምስ ተቐማጦ ደቡብን ማእከልን ደንካልያ ኣብ መደባት ልምዓት ዘትዩ። ኣብ ዞባ ደቡብ ውሕሉልን ርትዓውን ኣጠቓቕማ መድሃኒትን ናውቲ ሕክምና ንምርግጋጽ ብዕቱብ ክስራሕ ጻውዒት ቀሪቡ። ኣብ ዞባ ዓንሰባ ተሳትፎ ኮም ኣብ መስርሕ ምምሃርን ምስትምሃርን ተሞጊሱ። ኣብ መንጎ መሰጋገሪ መንግስቲ ደቡብ ሱዳንን ኣብ ስምምዕ ሰላም 2018 ዘይተጸንበሩ ጉጅለታትን ኣብ ናይሮቢ ዘተ ተጀሚሩ። ኣሜሪካን ጀርመንን ዘመናዊ ሚሳይላት ዝርከቡ ወተሃደራዊ ደገፍ ንዩክሬን ከም ዝልእኻ ኣፍሊጠን። ፊሊፒንስን ኣሜሪካን ብቐጥታዊ ተኹሲ ሚሳይልን ካልእ ዘመናዊ ኣጽዋርን ዝተሰነየ ልምምድ ኣካይደን። ኣመሓዳሪ ዞባ ደቡብ ቀይሕ ባሕሪ ኣምባሳደር መሓመድ ስዒድ መንታይ ምስ ተቐማጦ ንኡስ ዞባታት ደቡብን ማእከልን ደንካልያ ማሕበረ ቁጠባዊ ህይወት ህዝቢ ንምምሕያሽ ኣብ 2024 ኪንኡን ኣብ ዝሰላሰሉ ዘለዉ መደባት ልምዓት ዘተኮረ ዘተ ኣካይዱ። ኣብ ንኡስ ዞባ ማእከል ደንካልያ ምምሕዳራት ከባቢ ኣፋምቦ፣ ማብራን ዕድን ከምኡውን ኣብ ደቡብ ደንካልያ ምምሕዳር ከባቢ ዋደ ኣብ ዝገበሮ ርክባት ኣምባሳደር መሓመድ ስዒድ ዝተወጠኑ መደባት ኣብ ዝወፀሎም ናይ ግዜ መቓን ዝትግበርሉ ባይታ ንምፍጣርን ከጋጥሙ ዝኽእሉ ሕፅረታት ኣለሊኻ መፍትሒ ሓሳባት ንምቕራብን ብዕቱብ ክስራሕ ጸዊዑ። ንህዝቢ ዝሓሸ ኣገልግሎት ምሃብን ህይወቱ ምምሕያሽን ካብ ቀዳምነታት ናይቶም መደባት ምዃኑ ጠቒሱ ድማ ህዝቢ ብኣካል ብሓሳብን ብንዋትን ክሳተፎ ምስ ዘይክእል ውፅኢት ስለ ዘይህልዎ ኣብዚ መዳይ እዚ ልዑል ቆላሕታ ክግበር ኣዘኻኺሩ። ኣብ መወዳእታ ኣምባሳደር መሓመድ ስዒድ ማንታይ ኣብ ኩሉ ከባቢታት ዝሰላሰል መደባት ልምዓት ብሓፈሻ መደባት ምዕቃብ ሓመድን ማይን ድማ ብፍላይ ንኽዕወት ዘድሊ ንዋታዊ ደገፍ ከም ዝግበር ኣረጋጊጹ። ኣመሓዳሪ ንኡስ ዞባ ደቡብ ደንካልያ ኣቶ ብርሃነ መዝገበን ኣካያዲ ስራሕ ንኡስ ዞባ ማእከል ደንካልያ ኣቶ ኣደም ዓብደላን በብወገኖም ማሕበራዊ ኣገልግሎት ብቐንዱ ድማ ቀረብ ማይ ከምኡውን ኣገልግሎት ትምህርትን ጥዕናን ንምስፋሕ ንዘሎ ውጥን ዝምልከት መብርሂ ሂቦም። ኣብ ዞባ ደቡብ ኣብ መንጎ ሓካይምን ናይ ፋርማሲ ሰብ ሞያን ስጡምን ስሩዕን ናይ ዝርርብ መድረኽ ተፈጢሩ ዘሎ ጸጋታት ብቕርጡ መንገዲ ንምጥቃም ኣተኩሮ ተዋሂቡ ክስርሓሉ መዘኻኸሪ ቀሪቡ። ወኪል ኤሪና ሸዊት ገብረ ብርሃን ብመልክዕ ጸብጻብ ንዘዳለወቶ ትሕዝቶ ዳናይ ተስፋዝጊ ከተቕርቦ እያ። ኣብ ዞባ ደቡብ ውሕሉልን ርትዓውን ኣጠቓቕማ መድሃኒትን ናውቲ ሕክምናን ንምርግጋጽ ብዕቱብ ክስራሕ ሓላፊ ኣገልግሎት መድሃኒት ኣብቲ ዞባ ፋርማሲስት ጸጋይ ዓንደ ብርሃን ጸዊዑ። ርትዓውን ብቕዓቱ ዝተረጋገጸን ኣማራጺ ፈወሳ ምሸቶታት ዘላቒ ምዕባለ ተሳንዩ ክስርሓሉ ኣገዳሲ ምዃኑ ዝጠቐሰ ፋርማሲስት ጸጋይ፣ ኣብ መንጎ ሓካይምን ናይ ፋርማሲ ሰብ ሞያን ስጡምን ስሩዕን ናይ ዝርርብ መድረኽ ተፈጢሩ ጸጋታትካ ብቕርጡ መንገዲ ምጥቃም ወሳኒ ስለ ዝኾነ፣ ኣብዚ መዳይ እዚ ሰብ ሞያ ጥዕናን ኩሎም ሕክምናዊ ኣገልግሎት ኣብ ምሃብ ዝተዋፈሩ ሞያውያንን ኣተኩሮ ሂቦም ክሰርሑ ኣዘኻኺሩ። ብናጻ ሕክምና ክትቅርብ ኣብ ዝኾነ ዓለም ከምኡ የለን። ንሰምዖ ኢና ዝተፈላለዩ ከባቢታት ናይ ገንዘብ ጸገም እንተልዎ ብናይ ሕጽረት ገንዘብ ጥራሕ ናብ ሓደጋ ሕማም ዝቃላዕ ከባቢ ኢና ንነብር ማለት። ኣብ ኤርትራ ከምኡ ዝበሃል ነገር የለን። ብዛዕባ ገንዘብ እውን ኣይትሓቶን ኢኻ። ዝሕተት ተኮይኑ ምስ ወደአ፣ ጥዕንኡ ምስ ተረጋገጸ፣ እሞ እንታይ ኢኻ ሲክ ድዩ ዘለካ፣ ብናጻ ትሕከም ተኾንካ ብናጻ፣ ዘይብልካ ተኾንካ ከም ዘይብልካ ሰነድ ኣምጺኻ ብናጻ፣ እንድሕር ዓቕሚ ኣልዩካ ከዓ ነቲ ዝግበን ዓቕሚ ትኸፍል ኣብተን ሆስፒታላት ማለት እዩ። ንጥፈታት ኣገልግሎት መድሃኒት ዝኽተሎ ስርዓተ ምሕደራ፣ ምምራጽ ናብ ሃገር ዝኣቱን ምድላው ዝርዝር ኣብ ጥቕሚ ዝውዕልን መድሃኒት ንዓመት ሙሉእ ዘካይድ ብዝሒ ምንጻርን ምፍላጥን፣ መስርሕ ዕድጊ፣ መስርሕ ምዝርጋሕ መድሃኒት ከምኡውን ምጥቃም መድሃኒት ከም ዝኾነ ድማ ገሊጹ። ብደረጃ ዞባ ኣብዚ ጽላት ጥዕና ንዝግበር ወፍሪ ብዝምልከት ድማ ኣብ 2018 ልዕሊ 19 ሚልዮን ናቕፋ ዝግመት ወጻኢ ንመድሃኒትን ናውቲ ሕክምናን ክግበር እንከሎ፣ ኣብ 2022 ናብ ልዕሊ 71 ሚልዮን ናቕፋ ክብ ከም ዝበለ፣ እዚ ድማ ምትእትታው ዘመናዊ ናውቲ ሕክምናን መሳለጥያታትን ዘጠቓልል ከም ዝነበረ ኣብሪሁ። ኣብ ሃገርና ኣብ ኣገልግሎት ዝውዕል መድሃኒት ብመንግስታዊ ትካል ካብ ወጻኢ ዝኣቱን ኣብ ውሽጢ ሃገር ኣብ ትካል ኣዘል ዝፈርን ኮይኑ፣ ብቕዓቱ ዘተኣማምንን ብርትዓዊ ዋጋ ዝርከብን ከም ዝኾነ ዝገለጸ ፋርማሲስት ጸጋይ፣ ካብ ወጻኢ መጺኡኒ ኢልካ ንሞያውያን ከይተወከስካ ዝውሰድ መድሃኒት ዘስዕቦ ሓደጋ ቀሊል ስለ ዘይኮነ፣ ዜጋታት ጥንቁቓት ክኾኑ ተማሕጺኑ። ሓደ ውልቀ ሰብ እንድሕር ደኣ ሓንቲ መድሃኒት ተኣዚዛቶ እሞ የላን እንድሕር ተባሂሉ፣ እንታይ ክገብር ዘለዎ? መጀመርታ ንሓንቲ ሕማም ሓንቲ መድሃኒት ጥራሕ ኣይኮነትን ዘላታ፣ ኣማራጺ መድሃኒታት ኣለዎ። ስለዚ ብቐረባ ናብቲ ሓኪም ክምለስ ኣለዎ መጀመርታ። እዛ መድሃኒት ዝተኣዘዘትለይ እሞ ኣይተረኽበትን፣ ሕጂ መተካእታ ግበረለይ ክትብሎ ክትክእል ኣለካ። ብ100 ቅርሺ ክትሕከም ትኽእል ትኸውን፣ ኣብቲ ሓንቲ ከዓ ብ5 ቅርሺ ክትክእል ትኸውን። ንኣብነት ኤግዛምፕል ከነምጽእ እንተኾይና ሲ ሽረቦ ዝተበጽበጸ ናይ ጋስትራይት ሽረቦ ኣሎ፣ ከኒና ከዓ ኣሎ። እንድሕር ቆርጢምካ እታ ከኒና ማዕረ እታ ሽረቦ እያ፣ ፍልልይ የብሉን። በታ ሽረቦ ዓቂንካ ፈሳሲ ክትወስድን ነታ ከኒናን ክትቁርጥማን ኣብ ጥቕሙ ፍልልይ የብሉን። ኣብ ዋግኡ ግን ሰማይን መሬትን ፍልልይ ኣለዎ። ስለምንታይ ሽረቦ ትህቦ? እቲ ከኒና እንከሎ ዋጋ ዝሓሰረ ንብል ኣለና ማለት እዩ። ኩሎም ሰብ ሞያ ኣብ መንጎ ፋርማስን ሓኪምን ዘሎ ብስሩዕ ብውሁድ መንገዲ ሓቢሮም ክሰርሑ ክላበዎም ይደሊ ማለት እዩ። ኣብ ጨንፈር ሚኒስትሪ ጥዕና ዞባ ደቡብ ኣካያዲ ስራሕ ዞባዊ መኽዘን መድሃኒት ፋርማሲስት ተሾመ ጸጋይ ብወገኑ፣ መድሃኒት ብመሰረት ካብ ነፍሲ ወከፍ ትካል ጥዕና ዝቐርብ ጠለብ ግቡእ መስርሕ ተኸቲሉ ከም ዝዳሎን ከም ዝከፋፈልን ኣብሪሁ። ኣብ ዞባ ደቡብ መድሃኒት ብመንገዲ 62 ትካላት ጥዕናን 21 ኣጋር ሓካይምን ዝዕደል ኮይኑ፣ ብጠቕላላ ሓሙሽተ ፋርማሲታት፣ ሓሙሽተ ትካላት መሸጣ መድሃኒት ከምኡውን 52 ናይ ገጠር ፋርማሲ ኣለዋ። ኣብ ዞባ ዓንሰባ ብሓፈሻ፣ ኣብ ከረንን ሓጋዝን ድማ ብፍላይ፣ ተሳትፎ ኮም ኣብ መስርሕ ምምሃርን ምስትምሃርን ብሓፈሻ፣ ኣብ ምምላእ መሳለጥያታት ድማ ብፍላይ ተመጒሱ። እቲ ብምውሃድ ኮሚቴ ወለዲ ዝዕመም ዘሎ ንጥፈታት ኣብ ህንጸት ተወሳኺ ክፍልታት፣ ናይ መነባብሮ ደገፍ ንመምህራን፣ ምውዳድ ስርዓት ጸሓያዊ ጸዓት፣ ምምላእ ጠለብ ኮምፒተራትን ካልእን ከም ዘጠቓልል ወኪል ኤሪና ሓቢሩ። ርእሰ መምህር ማእከላይን ካልኣይን ደረጃ ቤት ትምህርቲ ሮራ ከረን መምህር መስፍን ተስፋዝጊ ኣብ ዝሃቦ ሓበሬታ፣ ኣብ ቤት ትምህርቶም ተዋዲዱ ዘሎ ስርዓት ጸሓያዊ ጸዓት፣ ማእከል ትምህርቲ ኮምፒተር፣ ዲጂታላዊ ቤት ንባብን ካልእን ሳላ ልዑል ጻዕርን ተሳትፎን ኮሚቴ ወለዲ ከም ዝኾነ ብምብራህ፣ ኣብ ብቕዓት ዝወሃብ ትምህርትን ውጽኢት ተምሃሮን ዘሎ ኣበርክቶ ብቐሊል ከም ዘይግመት ገሊጹ። ተምሃሮ ኣብ ሃገራዊ መርመራታት ዘመዝግቦ ዘለዉ ዝምስገን ውጽኢት መርኣያ ብኮም ዝግበር ዘሎ ኣስተዋጽኦ ከም ዝኾነ ዝሓበረ ሓላፊ ምምሕዳርን ፋይናንስን መምህር ቺነ ወርቀ ብግድኡ፣ ብዝለዓለ ንክቕጽል ብዕቱብ ክስራሕ ተላብዩ። ኣባላት ኮሚቴ ወለዲ ብወገኖም፣ ብምውሃድ ኮሚቴን ምትሕብባር ኮምን ዝሳለጥ መደባት ኣብ ብቕዓት ትምህርቲ ዘምጽኦ ዕቤት ንዝያዳ ስራሕ ከም ዝዓደሞም ብምሕባር፣ ኣብ ቀጻሊ ብዝሓየለ ክነጥፉ ምዃኖም ኣረጋጊጾም። ርእሰ መምህራን ማእከላይን ካልኣይን ደረጃ ቤት ትምህርቲ ሰላም ሓጋዝ መምህር ሃብቶም ተስፋጽዮን ብወገኑ፣ ሳላ ሓያል ተሳትፎ ህዝቢ፣ ኮሚቴ ወለዲ፣ ተምሃሮን ናይ ስራሕ መሻርኽትን ዝተኣታተወ መስመር ስርዓተ ቀረብ ማይ፣ ዝተዛዘመ ሜዳታት ኩዕሶ እግርን መርበብን፣ ምስራሕ ቀጽሪ ቤት ትምህርቲ፣ ምትእትታው ዲጂታላዊ ላይብረሪን ስርዓተ ጸሓያዊ ጸዓትን ኣብ መስርሕ ምምሃርን ምስትምሃርን እፎይታ ከም ዝፈጠረሎም ኣረዲኦም። ማሕበር ኣእምሮኣውን ምዕባለኣውን ስንኩላን ጨንፈር ዞባ ማእከል ንክልተ ኣዋርሕ ብሞያ ስነ ጽባቐ ዘሰልጠነን 22 ደቂ ኣንስትዮ ኣባላቱ ትማሊ 9 ግንቦት ኣመሪቑ። እቲ ስልጠና ምምልኻዕ ገጽ፣ ሓፈሻዊ ጽሬት ኣካላትን ምንቃሽን፣ ኣጠቓቕማ ክሬማትን ካልእን ዘጠቓልል እዩ ነይሩ። ሓላፊ እቲ ጨንፈር ኣቶ ያሲን ኣሕመድ ኣብ ዘስምዖ ቃል፣ ስንኩላን ብሓፈሻ ኣብ ኣእምሮኣውን ምዕባለኣውን ስንክልና ዘለዎም ቆልዑ ድማ ብፍላይ ካብ ማሕበራዊ ተነጽሎ ተናጊፎም ነፍሶም ዝኽእልሉ ባይታ ንምጥጣሕ ምስ ሚኒስትሪ ትምህርትን ካልኦት ናይ ስራሕ መሻርኽትን ተወሃሂዶም ክሰርሑ ምጽንሖም ብምጥቃስ፣ እቲ ስልጠና ኣካል ናቱ ከም ዝኾነ ሓቢሩ። ሓላፊ ክፍሊ ውዳበ ሃገራዊ ማሕበር ኣእምሮኣውን ምዕባለኣውን ስንኩላን ኤርትራ ኣቶ ኣብርሃለይ ኣበራ ብግድኡ፣ ኣብ ማሕበር ምጥርናፍ ኪኖ ንስንኩላን ቆልዑ ዝህልዎ ረብሓታት ጾር ወለዲ ኣብ ምቅላል እውን ግደ ስለ ዘለዎ፣ ንስንኩላን ደቆም ክሳብ ሕጂ ኣብ ማሕበር ዘየመዝገቡ ወለድን ኣለይትን ተኻፈልቲ ናይቲ ረብሓታት ክገብርዎም ተላብዩ። ነቲ ስልጠና ብነጻ ዝሃበት ዲዛይነርን ክኢላ ስነ ጽባቐን ወይዘሮ ኢየሩሳሌም ዘርኣይ ድማ፣ ግዜኣ ኣብ ከምዚ ዝበለ ሰናይ ተግባር ምሕላፋ ከም ዘሐጉሳ ጠቒሳ፣ ካልኦት ዜጋታት ተመሳሳሊ ተበግሶ ክወስዱ ተማሕጺና። ጎኒ ጎኒ ደቆም ነቲ ስልጠና ዝተኸታተሉ ወለዲ ብወገኖም ዝቐሰሞ ሞያ ንደቆም ክገብርዎ ንዝጸንሑ ናብዮት፣ ከምኡውን ኣካላዊ ጽሬትን ምምልኻዕን ዓቢ ተራ ከም ዝህልዎ ብምጥቃስ፣ ነቲ ስልጠና ንዝወደበ ማሕበር ኣመስጊኖም። ዝስዕብ ዜና ሃገራት ወጻኢ ዝኸበርኩም ተዓዘብትና ንምክትታልኩም ደጊምና ብኽብሪ ንዕድም። ብተበግሶ መንግስቲ ኬንያ ኣብ መንጎ ብፕረዚደንት ሳልቫኪር ሚያርዲት ዝምራሕ መሰጋገሪ መንግስቲ ደቡብ ሱዳንን ኣብ 2018 ኣብ ዝተበጽሐ ስምምዕ ሰላም ዘይተጸንበሩ ተቃወምቲ ጉጅለታትን ሎሚ 10 ግንቦት ኣብ ከተማ ናይሮቢ ኬንያ ዘተ ተጀሚሩ። ኣብዚ ዘተ ቅድሚ እቲ ኣብ ምዝዛም ናይዚ ዓመት ዝካየድ ምርጫታት ደቡብ ሱዳን ዝሰፍሐን ዘላቕን ስምምዕ ሰላም ክብጻሕ ትጽቢት ይግበር። እዚ ዘተ ኣቐዲሙ ንዝፈሸለ ተመሳሳሊ ተበግሶታት ስዒቡ ይካየድ ከም ዘሎ ዝሕብሩ ጸብጻባት፣ ንግዳማዊ ምትእትታው ርሒብ ዕድል ብምፍጣር ነቲ ሃገር ናብ ግጭትን ዕግርግርን ከይመርሓ ስግኣቶም ይገልጹ ኣለዉ። መንግስቲ ኣሜሪካ ብዛዕባ ፕረዚደንታዊ ምርጫ ደቡብ ሱዳንን ክኽተሎ ዘለዎ መስርሕን ኣመልኪቱ ዝህቦ ዘሎ መግለጺታት ንዘሎ ስክፍታ ግዳማዊ ምትእትታው ዘዛይድ ከም ዝኾነ እዩ ዝሕበር። ንዩክሬን ገዚፍ ወተሃደራዊ ደገፍ ክገብራ ዝጸንሓ ኣሜሪካን ጀርመንን ዘመናዊ ሚሳይላት፣ ቴክኖሎጂ ጸረ ኣየርን ዝተራቐቐ ራዳርን ዝርከቦ ወተሃደራዊ ደገፍ ንዩክሬን ከም ዝልእኻ ኣፍሊጠን። ክልቲአን ሃገራት ነዚ ዝሓበራ ትማሊ 9 ግንቦት ጸሓፊ ምክልኻል ኣሜሪካ ሎይድ ኦስቲን ምስ ጀርመናዊ መዘንኡ ቦሪስ ፒስቶሪዮስ ኣብ ፔንታጎን ኣብ ዘካየዶ ርክብ እዩ። እቲ ስርሓት ኣሜሪካ ዝኾነ ዘመናዊ ኣጽዋር ኣብ ቀረባ መጻኢ ናብቲ ሃገር ከም ዝኣቱ እዮም ክልቲኦም ሰብ መዚ ሓቢሮም። ይኹን እምበር ናብ ዩክሬን ዝለኣኽ ዘሎ ኣጽዋር ነቲ ሃገር ካብ ዕንወት ከድሕን ወይ እውን ረብሓታት ሃገራት ምዕራብ ከውሕስ ከም ዘይተራእየ ጸብጻባት የነጽሩ። እቲ ኲናት ሃገራት ምዕራብ ንሩስያ ኣዳኺመን ረብሓታተን ንምውሓስ ዘበገስኦ ምዃኑ፣ እንተኾነ ግን እቲ ውጽኢት ብኣንጻሩ ኮይኑ ከም ዘሎ ወተሃደራውያን ክኢላታት ክሕብሩ ጸኒሖም እዮም። ኣብ ተመሳሳሊ ዜና፣ ፈረንሳ ናብ ዩክሬን ሰራዊት ምስ እትልእኽ ነቲ ስጉምቲ ተሪር ወተሃደራዊ ምላሽ ከም እትህበሉ ሩስያ ደጊማ ኣጠንቂቓ። ፕረዚደንት ኢማኑኤል ማክሮን ኣባላት ኔቶ ናብ ዩክሬን ሰራዊት ክልእኻ ከም ዝኽእላ ኣብ ዝሓለፈ ወርሒ ለካቲት ምእማቱ ዝዝከር እዩ። መግለጺ ፕረዚደንት ማክሮን ተግባራዊ እንተኾይኑ ኣብ ልዕሊ ሰራዊት ሃገሩ ዘየናሕሲ ስጉምቲ ከም ዝውሰድ ሚኒስትሪ ጉዳያት ወጻኢ ሩስያ ብ8 ግንቦት ኣጠንቂቑ። እቲ ውጥን ኣብ መንጎ ኔቶን ሩስያን ቀጥታዊ ረጽሚ ኣስዒቡ ንመላእ ዞባ ምብራቕ ኤውሮጳ ኣብ ቅልውላው ዝሸምም ምዃኑ እቲ ሚኒስትሪ ኣቐዲሙ ሓቢሩ ነይሩ እዩ። ስግኣት ኔቶ እናዓበየ ይመጽእ ከም ዘሎ እትገልጽ ሩስያ፣ ብታክኒካዊ ኒኩለሳዊ ኣጽዋር ዝተሰነየ ብዓይነቱ ፍሉይ ዝኾነ ወተሃደራዊ ልምምድ ከተካይድ መዲባ ከም ዘላ ይፍለጥ። ኲናት ዩክሬን ብቐንዱ ሳዕቤናት ምስፍሕፋሕ ኔቶ ምዃኑ ወተሃደራውያን ክኢላታት ክጠቕሱ ጸኒሖም እዮም። ፊሊፒንስን ኣሜሪካን ከም ኣካል ናይቲ ኣብ ባሕሪ ደቡብ ቻይና ዘካይድኦ ዘለዋ ሓበራዊ ወተሃደራዊ ልምምድ ኣብዚ ሰሙን እዚ ብቐጥታዊ ተኹሲ ሚሳይላትን ካልእ ዘመናዊ ኣጽዋርን ዝተሰነየ ልምምድ ኣካይደን። እቲ ልምምድ ብቐንዱ ኣብ ምክልኻል ብባሕሪ ክመጽእ ዝኽእል ተጻብኦ ንምምካት ዘተኮረ ከም ዝኾነ ዝጠቐሱ ሰብ መዚ ምክልኻል ክልቲአን ሃገራት፣ ኣካል ናይቲ ኣሜሪካ ኣብ ፊሊፒንስ ዘመናዊ ኣጽዋርን ስርዓተ መከላኸሊ ጸረ ኣየር መጥቃዕትን ንምትካል ዝተበጽሐ ከም ዝኾነ ኣረዲኦም። እዚ ልምምድ እዚ ኣካል ናይቲ ንመሻርኽቲ ዝብለአን ሃገራት ዞባ ኢንዶ ፓሲፊክን ኤውሮጳን ብምጽንባር ሎሚ ዓመት ዘካይድኦ ዘለዋ ልምምዳት ምዃኑ ተሓቢሩ። ናይዚ ዓመት እዚ ልምምድ ናብ ቻይናን ወሽመጥ ታይዋንን ኣብ ዝቐረበ ርሕቀት ኣብ ዝርከብ ማያዊ ግዝኣት ፊሊፒንስ ይካየድ ብምህላው ካብ ቻይና ተሪር ተቃውሞታት ክገጥሞ ምጽንሑ ይፍለጥ። ቻይና ከም መልሰ ግብሪ ናይዚ ቀጻሊ ልምምድ ኣብቲ ከባቢ ሰፊሕ ልምምድ ሓይሊ ባሕሪ ከተካይድ እንከላ፣ ሓዳስ ዘማዕበለታ ነፈርቲ እትስከም ዓርሞሽሽ መርከብ ኲናት እውን ናይ ፈተነ ጉዕዞኣ በቲ ከባቢ ምክያዳ ይግለጽ። ቻይና ጉዳይ እጀታ ማያዊ ግዝኣት ባሕሪ ደቡብ ቻይና ኣብቲ ስትራቴጂያዊ ማይ እጀታ ከም ዘለዎን ዝምጉቱ ሃገራት ብዘካይድኦ ዝርርብ ጥራይ ክፍታሕ ከም ዘለዎ እያ ብተደጋጋሚ ክትገልጽ ጸኒሓ። ኣሜሪካ ገስጋስ ቻይና ንምዕንቃጽ ኣብቲ ዞባ እተካይዶ ምትእትታው ኣዛይዳቶ ከም ዘላ ዝጠቕሱ ጸብጻባት፣ እቲ ጉዳይ ንክልቲአን ሃገራት ብዝለዓለ ዘተፋነን ዘሎ ምዃኑ ይሕበሩ። ህዝባዊት ሪፐብሊክ ቻይናን ሰርቢያን ኣብ ሓያሎ ጽላታት ብሓባር ክሰርሓ ተሰማሚዐን። እቲ ስምምዕ ዝተበጽሐ ካብ 5 ክሳብ 10 ግንቦት ኣብ ሰለስተ ሃገራት ኤውሮጳ ዑደት ዝፍጽም ዘሎ ፕረዚደንት ሺ ጂንፒንግ ብ8 ግንቦት ምስ ፕረዚደንት ሰርቢያ ኣሌክሳንደር ቩቺች ኣብ ዘካየዶ ርክብ እዩ። ክልቲአን ሃገራት ኣብ ትግባረ ስምምዕ ነጻ ንግዲ፣ ጽላት ጥዕናን ምግታእ ባህርያዊ ሓደጋታትን ከም ዝተሓጋገዛ ኣብቲ ርክብ ኣፍሊጠን። ሰርቢያ ንተበግሶ ሓደ ቅናት ሓደ መንገዲ ዘለዋ ደገፍ ብምግላጽ ነቲ ቁጠባዊ ተበግሶ ከም እትድፍኣሉ ኣረዲኣ። ደሴት ታይዋን ዘይትንጸል ኣካል ልኡላዊ ግዝኣት ቻይና ምዃና ዝገለጸት ሰርቢያ ንፖሊሲ ሓንቲ ቻይና ደገፋ ገሊጻ ኣላ። ፕረዚደንታት ቻይናን ሰርቢያን ኣብ ዞባውያን ኣህጉራውን ጉዳያት ከም እተመያየጡ እውን ተፈሊጡ። ዑደቱ ብፈረንሳ ዝፈለመ ፕረዚደንት ሺ ጂንፒንግ ትማሊ 9 ግንቦት ሃንጋሪ ኣትዩ ኣሎ። እስራኤል ንህላውነት ሃገሩ ኣብ ሓደጋ ዘእቱ ስጉምቲ ምስ እትወስድ ናይ ኒውክለሳዊ ኣጽዋር መልሰ ግብሪ ከም እትህብ መንግስቲ ኢራን ብ9 ግንቦት ሓቢሩ። እቲ መንግስቲ ነዚ መጠንቀቕታ እዚ ዘመሓላለፈ እስራኤል ኒውክለሳዊ ትካላት ሃገሩ ከተጥቅዕ ከም እትኽእል ድሕሪ ምእማት እዩ። ተጻባኢ ወተሃደራዊ ንጥፈታት እስራኤል ሃገሩ ኒውክለሳዊ ኣጽዋር ከተማዕብልን ይደፋፍኣ ከም ዘሎ እዩ መንግስቲ ኢራን ክገልጽ ጸኒሑ ዘሎ። እስራኤል ኣብ ዝሓለፈ ወርሒ ሚያዝያ ኣብ ሶርያ ኣብ ልዕሊ ዝርከብ ቤት ጽሕፈት ቆንስል ኢራን ድሕሪ ዘካየደቶ ደብዳብ ኢራን ኣብ ልዕሊ እስራኤል ኣስታት 300 ሚሳይላት ከም ዝተኮሰት ይዝከር። እስራኤል ኣብ ልዕሊ ኢራን ጥራይ ዘይኮነ ኣብ ልዕሊ ካልእ ከባቢታት ዞባ ማእከላይ ምብራቕ ተካይዶ ዘላ ወተሃደራዊ ተጻብኦታት ነቲ ዞባ ናብ ዘይተደለየ ነውጺ ከይሸሞ ሓያሎ ወገናት ስግኣቶም ክገልጹ ጸኒሖም ኣለዉ። ከተማ ሜክሲኮ ሲቲ ኣብ እትርከቦ ሰፊሕ ከባቢታት ሜክሲኮ ዝተኸስተ ጸፍዒ ሙቐት ንዕለታዊ መነባብሮ ሰፊሕ ክፋል እታ ሃገር ብኣሉታ ከም ዝጸለዎን ጥዕናዊ ጸገማት ከም ዘስዓበን ተሓቢሩ። ትማሊ 9 ግንቦት ኣብ ሰፊሕ ክፋል እታ ሃገር ካብ 30 ክሳብ 40 ዲግሪ ሴንቲግሬድ ሙቐት ክምዝገብ እንከሎ፣ ዜጋታት ነፍሶም ንምዝሓል ኣብ ገማግም ባሕርን መዘናግዒ ማእከላትን ክውዕሉ ከም እተገደዱ ጸብጻባት ኣነጺሮም። ብመሰረት ጸብጻባት ሜትሮሎጂ፣ ወርሒ ሚያዝያ 2024 ኣብ ምብራቓዊ ሸነኽ እታ ሃገር ኣቐዲሙ ካብ ዝተመዝገበ ዝለዓለ ሙቐት ዝተመዝገበላ እያ። እዚ ከምዚ ኢሉ እንከሎ፣ ኣብ ሰፊሕ ክፋል ህንዲ ኣብ ዝሓለፈ ሳልስቲ ብርቱዕ ሙቐት ዝዓብለሎ ሕማቕ ኩነታት ኣየር ተኸሲቱ። እቲ ኩነታት ኣየር ንዝመጽእ መዓልታት ክቕጽል ዘሎ ተኽእሎ ልዑል ምዃኑ ዝጠቕሱ ሰብ መዚ ህንዲ፣ ዜጋታት ኣብ ምንቅስቓሳቶም ጥንቃቐ ክገብሩ፣ እቲ ሙቐት ከስዕቦ ካብ ዝኽእል ጥዕናዊ ጸገማት ንምክልኻል ድማ ስጉምቲ ክወስዱ ጸዊዖም ኣለዉ። ብጻዕቂ ህዝቢ ኣብ ቀዳማይ ደረጃ ኣብ ዝስራዓ ከተማታት ማይ ዝነጽጋ መካይን ኣብ ጎደናታት ተዋፊረን ከም ዘለዋ ተገሊጹ። ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ኣመሓዳሪ ደቡባዊ ቀይሕ ባሕሪ ምስ ተቐማጦ ደቡብ ማእከልን ደንካልያ ኣብ መደባት ልምዓት ዘትዩ። ኣብ ዞባ ደቡብ ውሕሉልን ርትዓውን ኣጠቓቕማ መድሃኒትን ናውቲ ሕክምናን ንምርግጋጽ ብዕቱብ ክስራሕ ጻውዒት ቀሪቡ። ኣብ ዞባ ዓንሰባ ተሳትፎ ኮም ኣብ መስርሕ ምምሃርን ምስትምሃርን ተመርኲሱ። ኣብ መንጎ መሰጋገሪ መንግስቲ ደቡብ ሱዳንን ኣብ ስምምዕ ሰላም 2018 ዘይተጸንበሩ ጉጅለታትን ኣብ ናይሮቢ ዘተ ተጀሚሩ። ኣሜሪካን ጀርመንን ዘመናዊ ሚሳይላት ዝርከቦ ወተሃደራዊ ደገፍ ንዩክሬን ከም ዝልእኻ ኣፍሊጠን። ፈረንሳ ሰራዊት ናብ ዩክሬን ከይትልእኽ ሩስያ ኣጠንቂቓ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ዛዚሙ ኣሎ። ብወገነይ።